ጥዕና ሃበለይ፣ ደሓን ዶ ውዒልኩም? ጸጋን ሰላምን ናይ ኣምላኽ ኣቦናን ናይ ወዱ ጎይታ የሱስ ክርስቶስን ጽንዓት መንፈስ ቅዱስን ምስ ኩላትና ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ናይ ሎማዓንቲ ንባብና ካብ መዝሙር ዳዊት ምዕራፍ 19፣ 20ን 21 ክኸውን እዩ። ዳዊት ንእግዚኣብሔር ኣምላኹ ጠሪዑ ንጸላእቱ ምስ ኣንበርከኸሉ፣ ንኣምላኽ ክብሪ ይህብ። ክብሪ ኣምላኽ ክሳዕ ክንደይ ዓቢ ምዃኑ የዘንቱ። ንኣምላኽ ክንልምኖ ጥራሕ ዘይኮነስ፣ ካብ ጸበባና ከውጽኣና ክንምህለል ጥራሕ ዘይኮነስ፣ ካብ ጸበባና ምስ ኣውጽኣና ኸኣ እቲ ዝግብኦ ክብሪ ክንህቦ፣ ክብሪ ኣምላኽ ከነዘንቱ ከም ዳዊት ይግባእ። ሕራይ እምበኣር ከንብብ እየ። ምዕራፍ 19 ሓቢርና ነንብብ፣ ከምኡ እውን 20ን 21። ንሊቀ መዘምራን ናይ ዳዊት መዝሙር። ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ። ሓንቲ መዓልቲ ነታ ሓንቲ ትዛንያ፣ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ። ዘረባ የልቦን፣ ምዝራብ የልቦን፣ ድምጺ እውን ኣይስማዕን እዩ። ገመዶም ናብ ኵላ ምድሪ፣ ቃላቶም ድማ ክሳዕ ወሰን ዓለም ይወጽእ ኣሎ። ንጸሓይ ከኣ ድንኳን ተኸለሎም። ንሳ ከም መርዓዊ ካብ ሕልፍኙ ትወጽእ፣ ከም ጅግና ኸኣ ንምጕያይ መገዲ ትሕጐስ ኣላ። ምውጻኣ ካብ ወሰን ሰማያት እዩ፣ ምዝዋራ ድማ ክሳዕ ወሰን እዩ፣ ካብ ረስና ዝኽወል ከኣ የልቦን። ዳዊት ክሳዕ ኣብዚ ፍጥረት ናይ ኣምላኽ ክንደይ ዕጹብ ምዃኑ፣ በቲ ኣብቲ ዘመንቲ ዝነበረ መረዳእታ ወይ ቋንቋ ደቂ ሰባት ገይሩ ይጽሕፎ። ኣብ ዘለናዮ ዘበን ጸሓይ ከም ዘይትዘውር ንፈልጥ፣ ዘለዋ ዓለማት ብዙርያኣ ከም ዝዞራ ንፈልጥ። ቃል እግዚኣብሔር ግን ብቋንቋ ደቂ ሰባት ዝተጻሕፈ እምበር መጽሓፍ ሳይንስ ኣይኮነን። ስለዚ ኣብዚ ኣገላልጻ ናይ ዳዊት በቲ ሽዑ ዝነበረ መረዳእታ ንደቂ ሰባት ክገልጾ ከሎ፣ ኣምላክ ክንደይ ፍጥረቱ ክሳዕ ክንደይ ግሩም ምዃኑን፣ መዓልቲ ነታ ሓንቲ መዓልቲ ፍልጠት ተመሓላልፈላ፣ ምዝራብ የለን፣ ድምፂ እውን የለን። ከምኡ ከዓ ኣወፋፍራ ፀሓይን ካብ መዓልቲ ናብ መዓልቲ ከመይ ምዃኑ ፍጥረት ናይ ኣምላኽ ኣድኒቑ ይጽሕፍ። ምውጻኣ ካብ ወሰን ሰማያት እዩ፣ ምዝዋራ ድማ ክሳዕ ወሰን እዩ። ካብ ረስና ዝኽወል ከኣ የልቦን ይብል። ኣምላኽ ንፍጥረቱ ብጣዕሚ ብዘገርም መገዲ፣ ልክዕ ከምቲ ካብ ረስኒ ጸሓይ ዝኽወል ዘየሎ፣ ከምኡ ኸኣ ካብ ዓይኒ እግዚኣብሔር ዝኽወል ሓንቲ ነገር እኳ የልቦን። እግዚኣብሔር ኣብ ላዕሊ ኮይኑ ኣብ ዙፋኑ ተቐሚጡ ንታሕቲ ይርኢ ኣሎ፣ ንኹሉ ነገር ከኣ ይዕዘቦ። ከምዚ ኸኣ ይብል ብዛዕባ ሕጋጋት እግዚኣብሔር፣ ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዛት እግዚኣብሔር ንጹህ እዩ፣ ነዒንቲ የብርሀን። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። እግዚኣብሔር ኣይጋገን እዩ፣ ፍርድታቱ ኸዓ ሓቂ እዩ። ብዘሎ እውን ጻድቕ እዩ። ካብ ወርቂ፣ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ። ካብ መዓር፣ እረ ካብ መዓር ወለላ ዝጥዕም እዩ። ባርያኻ እውን ብእኡ ተማሂሩ ብምሕላው ዓብዪ ካሕሳ ኣሎ። ንጌጋታቱ ዝፈልጥ መን እዩ? ካብቲ እተሰወረኒ ኣንጽሃኒ። ደቂ ሰባት ኢና፣ ጌጋ ዘይሰርሕ የብልናን። ብፍላጥን ብዘይፍላጥን፣ ብኣእምሮን ብዘየእምሮን፣ ኣብ ልብና ንሓስቦን ኣብ ኣእምሮና ንዛውሮን ነገራት ብዙሕ ጌጋታት ኣለዎ። ዳዊት ከኣ ንጌጋታቱ ዝፈልጥ መን እዩ ይብል። ካብ መጀመርታ ክሳብ መወዳእታ ብዕምቆት ፍልጠት ዘለዎ ሓደ እግዚኣብሔር ኣምላኽ ጥራሕ እዩ። ካብቲ እተሰወረኒ ጌጋታተይ ኣንጽሃኒ ይብል ዳዊት። እዚ ጸሎት ኩልና ክኾን ይግባእ። ዕለት ዕለት ንኣምላኽ ብዝረአን ብዘይረአን፣ ብዝተሰወረ መገድን ብግሁድን ከም ንብድሎ ኣሚንና ይቕረታ ክንሓትት ይግባኣና። ንባርያኻ ካብ ትዕቢት ሓልዎ። እቲ ዝኸፍአ ሓጢኣት ንሕና፣ ኣነ ዝብል ኣብ ልብና ምስ ዝሓድር፣ ምስቲ ክብሪ ኣምላኽ ዝተጋራጨወ ስለ ዝኾነ፣ ፍርዲ ኣብ ልዕለና የንጠልጥል። ንዓና ዝመስል የለን፣ ከማና የለን፣ ዝኽእለልና የለን ዝብልዎ ኣተሓሳስባ ካብ ኣእምሮናን ካብ ኣፍናን ከነውፅኦ ይግባእ። ስለዚ ንእሽቶ ትዕቢት እኳ እንተላትና ንሳ ከተጥፍኣና እያ። እሞ ንባርያኻ ካብ ትዕቢት ሓልዎ ይብል ዳዊት። ኣብ ልዕለይ ከይስልጥን እውን ዕገቶ። ወዲ ሰብ ብባህሪኡ ዕቡይ እዩ። ግን እቲ ትዕቢት ኣብ ውሽጥናን ኣብ ኣእምሮናን ከይበቁል ኣምላኽ ብሓይሊ መንፈስ ቅዱስ ክዓግተልና ክንልምን ይግብኣና። ሽዑ ምሉእ ክኸውን፣ ካብ ዓብዪ ኣበሳ ኸዓ ክነጽህ እየ እብል። ስለዚ ትዕቢት እቲ ዝዓበየ ሓጢኣት፣ መዕነዊ፣ ጥራሕ ንውልቀ ሰብ ዘይኮነስ ሃገር ዝዕኑ፣ ህዝቢ ዝዕኑ፣ ከምዚ ንሪኦ ዘለና ወሪዱና ዘሎ መከራ፣ ዕለት ዕለት በሽሓት ዝረግፍሉ፣ ውግእ ደም ዝፈሰሉ ኣምላኽ ደስ ኣየብሎን እዩ። ንሱ ኸዓ ካብ ሓሶትን ትዕቢትን ዝተላዕለ እዩ። ስለዚ ኣሕዋተይ፣ ንእሽቶ እኳ እንተኾነት ትዕቢት ኣብ ኣእምሮናን ኣብ ልብናን ክትዝራእ የብላን። እንተላ ኸዓ ንኣምላኽ ኣብ ውሽጠይ ንኸይዓቢ ዕገቶ፣ ይቕረ በለለይ፣ ካብ ትዕቢት ኣንጽሃኒ ኢልና ክንልምን ይግብኣና። ወእግዚኣብሔር ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን ኣብ ቅድመኻ ብሁግ ይኹን ይብል ዳዊት። ቃላት ኣፈይን ሓሳባት ልበይን ቃላት ኣፈይን፣ ንኣፈይ ቀፊር ግበረሉ ይብል። ካብ ኣፍና ክፉእ ነገር ከይወፅእ፣ ካብ ኣእምሮናን ካብ ልብናን ከዓ ክፉእ ነገር፣ ክፉእ ትምኒት ከይወፅእ ኣምላኽ ክሕግዘና ክንልምኖ ይግባእ። ክብሪ ኣምላኽ ኣዘንትዩ፣ ሕጋጋት ኣምላኽ ፍጹም ምዃኑ፣ ፍርዱ ፍጹም ምዃኑ፣ ቃላቱን ትእዛዛቱን ኩሉ ከም መዓር ወለላ ዝጥዕም ምዃኑ ኣዘንትዩ፣ ኣብ መወዳእትኡ ኣምላኽ ሓገዝ ክገብረሉ፣ ካብ ትዕቢት ክሕልዎ፣ ቃላት ኣፉን ሓሳባት ልቡን ከኣ ኣብ ቅድሚ እግዚኣብሔር ብርኩ ንክኸውን ይልምን። እዚ ልመና ናይ ኩልና ክኸውን ይግባእ። መበል 20 መዝሙር ንሊቀ መዘምራን ናይ ዳዊት መዝሙር። ዳዊት ኣብዚ ንህዝቡ ይምርቕ። እዚ ዝምርቓ እዚ ንነፍሲ ወከፍና ከም ዝምርቖ ዘሎ ጌርና ኣሜን ንበል። እግዚኣብሔር ብመዓልቲ ጸበባ ይስማዕካ፣ ስም ኣምላኽ ያዕቆብ ልዕል የብልካ፣ ካብ መቕደስ ረድኤት ይስደደልካ፣ ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። ብምንጋፍካ እልል ንብል፣ ንሰንደቕ ዓላማ እውን ብስም ኣምላኽና ነልዕሎ። ንኹሉ ልማኖኻ እግዚኣብሔር ይፈጽሞ። ንቕቡእ እግዚኣብሔር ከም ዘድሕኖ ሕጂ ፈለጥኩ። ብናይ እታ የማነይቲ ሓይሊ ምድሓን ካብ ቅድስቲ ሰማዩ ክመልሰሉ እዩ። ገሊኣቶም ብሰረገላታት፣ ገሊኣቶም እውን በፍራስ ይእመኑ። ገሊኣቶም ብሰረገላታት፣ ገሊኣቶም እውን በፍራስ ይእመኑ። ኣብ ዘለናዮ ዘበን ገሊኣቶም ብብዙሓት መዳፍዕን ታንክታትን ብነፈርትን ብድሮንን ይእመኑ። ንሕና ግና ንስም እግዚኣብሔር ኣምላኽና ክንዝክር ኢና። ኣብ መወዳእትኡ ዝኾነ ይኹን ወጽዓ፣ ዝኾነ ይኹን በደል ብእግዚኣብሔር ኣምላኽ ቅኑዕ ፍርዲ ከም ዝረክብ ስለ ንኣምን፣ ንስም እግዚኣብሔር ኣምላኽና ክንዝክር ኢና ይብል ዳዊት። ንሳቶም ደኒኖም ወዲቖም፣ ዝዕወቱ መሲልዎም ጠኒኖም መጺኦም ንዳዊት ከጥፍኡ፣ ኣብ መወዳእትኡ ግን ዓወት ናይ እግዚኣብሔር እዩ እሞ ዳዊት ተዓወተ። ንሳቶም ደኒኖም ወዲቖም ይብል። ንሕና ግና ደልዲልና ንቐውም። ዎ እግዚኣብሔር ንንጉስ ኣድሕኖ፣ ዎ እግዚኣብሔር ንህዝብና ኣድሕኖ። ህዝቢ ኤርትራን ህዝቢ ትግራይን ህዝቢ ኢትዮጵያን ኣብ ዘይደልዮ ውግእ ኣትዩ ይውዳእ ኣሎ። እሞ ንኹሉ ህዝቢ ካብቶም ገበርቲ ክፉእ ጽንተት ህዝቢ ዝደልዩ፣ ምፍሳስ ደም ደስ ዝብሎም ዓመፅቲ፣ ቀተልቲ፣ ሓሰውትን ሰረቕትን ካብ መንገጋ ኣፎም ንኸድሕነና ንኣምላኽ ዓው ኢልና ንለምኖ። ከምዚ ኸዓ ንበሎ፣ ወእግዚኣብሔር ንህዝብና ኣድሕኖ። በታ እንጠርዓላ መዓልቲ ይስምዓና። እዚ ዳዊት ዝበሎ ቃል ኣሜን ኢልና ንቀበሎ። ምዕራፍ 21። ንሊቀ መዘምራን ናይ ዳዊት መዝሙር። ዎ እግዚኣብሔር፣ ንጉስ ብሓይልኻ ይሕጎስ፣ ብምድሓንካኸ ክንደይ ኣዝዩ ዘይፍሳህ። ትምኒት ልቡ ሂብካዮ፣ ልማኖ ከናፍሩ እውን ኣይከላእካዮን። ምስ በረኸት ሰናይ ተቐቢልካዮ ኢኻ እሞ፣ ኣብ ርእሱ ዘውዲ ጽሩይ ወርቂ ደፋእካሉ። ህይወት ለመነካ፣ ምንዋሕ ዕድመ ንሓዋሩ ንዘለኣለም ሃብካዮ። ብሳላ ምድሓንካ ክብሩ ዓብዪ እዩ፣ ድንቅን ግርማን ድማ ወሰኽካዮ። ንዘለኣለም ንበረኸት ጌርካዮ ኢኻ እሞ፣ ኣብ ቅድመኻ ብደስታ ኣሐጐስካዮ። እቲ ንጉስ ብእግዚኣብሄር ይእመን እዩ እሞ፣ ብምሕረት እቲ ልዑል ከቶ ኣይክዘናባዕን እዩ። ንጸላእትኻ ዘበሉ ኢድካ ክትረኽቦም እያ። የማነይትኻ ነቶም ዝጸልኡኻ ክትረኽቦም እያ። ምስ እትበጽሖምሲ ከም ርሱን እቶን ክትገብሮም ኢኻ። እግዚኣብሄር ብቑጥዓኡ ክውሕጦም፣ ሓዊ ድማ ክበልዖም እዩ። ንፍሪኦም ካብ ምድሪ፣ ንዘርኦም እውን ካብ ማእከል ደቂ ሰብ ከተጥፍኦ ኢኻ። ክፍኣት ሓሊኖምልካ እዮም እሞ፣ ዘየስልጥዎ እከይ መኸሩ። ክፍኣት ሓሊኖምልካ እዮም እሞ፣ ዘየስልጥዎ እከይ መኸሩ። እቲ ዝሓሰብዎ እከይ መሊኦም ከስልጥዎ ኣይክእሉን እዮም። ከመይሲ፣ እግዚኣብሔር ኣምላኽ ንደቂ ሰባት ተሰማሚዖም ብጽቡቕ ጉርብትና ተፋቒሮም ክነብሩ እምበር፣ ነንሕድሕዶም ክጣፍኡ ኣይፈጠረን። ብተምሳሉ ዝፈጠሮ ህዝቢ ከተጥፍኦ ኣይከኣልን እዩ። ኣምላኽ ኣይፈቕዶን እዩ። ነቶም ከምዚ መኺሮም ዝመጹ ኸኣ ኣምላኽ ይህምኾም። ክፍኣት ሓሊኖምልካ እዮም እሞ እብል። እቲ ዝሓልንዎ ሕልና ንደቂ ሰባት ጥራሕ ኣይምልከትን፣ ንኣምላኽ ከኣ ምልከቶ እዩ። ዘየስልጥዎ እከይ መኸሩ፣ ዝባኖም ከተምልሶም ኢኻ እሞ፣ ቀስትኻ ናብ ግንባሮም ኣቢልካ ከተዳሉ ኢኻ። ዎ እግዚኣብሔር፣ ብሓይልኻ ልዕል በል፣ ንስልጣንካ ክንዝምርን ክንውድስን ኢና። ዎ እግዚኣብሔር፣ ብስልጣንካ ልዕል በል፣ ንስልጣንካ ክንዝምርን ክንውድስን ኢና። ኣምላኽ በዓል ምሉእ ስልጣን እዩ። ንዕኡ ክብሪ ንሃብ፣ ንወድሶ ኸኣ። ኣብ ዙርያና ዘጋጥም ክፍኣት ግዝያዊ እዩ። ውዒሉ ሓዲሩ ግን ፍርዲ ኣምላኽ ኣብ ልዕሊኡ ስለ ዝወርድ፣ ነቶም ገበርቲ ክፉእ ኸኣ ከውድቖም እዩ። ኣምላኽ እተመስገነ ይኹን። ሕጽር ዝበለ ጸሎት ንግበር። ብሎ ኣቦ ነመስግነካ ስለ ሓይልኻ፣ ነመስግነካ ስለ ክብርኻ። ብሎ ኣቦ፣ ደቂ ሰባት ክሳዕ ክንደይ ክፉኣት ኢና፣ ክሳዕ ክንደይ ሓጢኣተኛታት ኢና፣ ክሳዕ ክንደይ ኩሩዓት ኢና። ደቀቕቲ ክነስና፣ ዘይንጠቅም፣ ዘይንረብሕ ክነስና፣ ነቲ ንስኻ ዝገበርካዮ ነገራት ኣንጻሩ ክንከይድ ንጽዕር። ጥፍኣት፣ ሓሶት፣ ውግእ፣ ምፍሳስ ደም ንፍጽም። ብሎ ኣቦ፣ ኩርዓት ኣብ ልብናን ኣብ ኣእምሮናን ከይህሉ፣ ብኣፍና ንዛረቦ ኸኣ ክንጥንቀቕ፣ ንኣፍና ቀፊር ግበረሉ፣ ነቶም ገበርቲ ክፉእ ከኣ ድል ኣይትሃቦም። ንህዝብና ባርኽ፣ ኣውያቱ ስማዕ። እሞ እዚ ኣብ ልዕሊ ህዝቢ ኤርትራን ህዝቢ ትግራይን ህዝቢ ኢትዮጵያን ወሪዱ ዘሎ መዓት ደው ከተብሎ ትኽእል ንስኻ ጥራሕ ኢኻ። እዚ ኣብ ደቡብ ኣፍሪቃ ዝካየድ ዘሎ ዝርርብ ንኽሰልጥ ኢድካ ይተሓወሶ። እሞ እዚ ውግእ እዚ ደው ኢሉ ኩሉ ህዝቢ ብሰላም ዝነብረሉ እዋን ንኽመጽእ ፍቓድካ ይኹን። እዚ ብስም ሓደ ወድኻ የሱስ ክርስቶስ ንልምን። ኣሜን። ጸኒልኩም ሰማዕኩም የመስግን። ጽቡቕ መዓልቲ። ኣምላኽ ይባርኩም።